فليوني سمكا بملسي يسوس لك آمين. ስለዚህ እዚ ሓሳብ እዚ ንሓሳብካ ክወሮ ከሎ ንሓሳብካ ክገዝኦ ከሎ እንታይ ትነብር? ኣብ ህይወት ትነብር፣ ኣብ ሰላም ትነብር፣ ፍትሕ ዝኾነ ላይፍ ክትነብር ትጀምር። ኢየሱስ ክርስቶስ ጎይታ እዩ። ካብኻ ፅቡቕ ነገር ከምንጭ ይጀምር። ምክንያቱ ሓሳብ መንፈስ ህይወት ኢልዎ። ስለዚህ ህይወት እንድሕር ኣባኻ ክገዝእ እንድሕር ጀሚሩ ካባኻ ዝፍልፍል ህይወት እዩ። ላይፍ ንሰባት ንበረኸት ዝኸውን፣ ንሰባት ንምንጋፍ ዝኸውን፣ ንሰባት ናብ ጎይታ ንምምፃእ መንገዲ ዝኾኖም ህይወት ኣባኻ እንታገበር ጅምር ክፍልፍል ይጀምር። ኢየሱስ ጎይታ እዩ። እንታይ ብምባልና? ሓሳብ መንፈስ ብምሕሳብና። ሓሳብ መንፈስ እንታይ ሓሳብ መንፈስ ኣይንበል። ሓሳብ መንፈስ ብዛዕባኻ ዝተዘርበ ቃል እዩ። ካልእ ሓሳብ መንፈስ ብዛዕባ ክርስቶስ ዘለካ ምርዳእ እዩ። ኢየሱስ ወዲ ኣምላኽ እዩ። ኢየሱስ ሞይቱ፣ ኢየሱስ ተንሲኡ፣ ኢየሱስ ክመጽእ እዩ፣ ኢየሱስ ምሳይ ኣሎ፣ መንፈስ ቅዱስ ኣምላኽ እዩ፣ ኣይ ወርሺፕ ሂም እናበልካ ነዚ ሓሳብ እዚ ከተሰናስሎ ከለኻ እዚ ናይ እግዚኣብሔር ሓሳብ እዩ። እዚ ሓሳብ እዚ ክገዛእካ ኣሎ ሓሳብ መንፈስ እዩ። ኣሜን። ሪዛልት ናቱ ድማ ላይፍ፣ ፒስ፣ ሰላም። ኢየሱስ ንዘለኣለም ወዲ ኣምላኽ እዩ። እቲ ሓሳብ ስጋ ሞት እዩ። እቲ ሓሳብ መንፈስ ግና ህይወትን ሰላምን እዩ። እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። ምክንያቱ ብስጋ ስለ ዘለዉ እንታይ ኢልና ዓንተ ወይ ሓሳብ ስጋ ሞት እዩ እንድሕር ኮይኑ፣ ሓሳብ ስጋ ሞት ማለት ሓሳብ ስጋ ካብ ኣምላኽ እንታይ ይገብረካ? ይፈልየካ። ምስ ቃል ኣምላኽ ዘለካ ጊዜ ይፈልየካ። ምስ ቅዱሳን ዝነበረካ ሕብረት ይፈልየካ። ሓሳብ ስጋ እዩ እዚ። ኃጢአት ንበሎ፣ ብዛዕባኻ ድኻም ምዝራብ ንበሎ፣ ዘጋጥመካ ብዙሕ ነገራት ንበሎ። ኣብ ዘመን ቴክኖሎጂ ኢና ዘለና። ኣብዚ ዘመን ቴክኖሎጂ ኻ ብቴክኖሎጂ ሰይጣን ዝሰርሖ ማዕልያ ነገር ኃጢአት መሊኡ በቃ ዝገዛ እዚ ኣይኣኽሎን እዩ መሊኡ ዝፈስስ ኃጢአት እዩ ዘሎ ናይ ቴክኖሎጂ። ኢየሱስ ጎይታ እዩ። ሓሳብ ስጋ እዚ ክገዝአካ ከሎ ንዓኻ እንታይ ይገብረካ? ምስ ኣምላኽ ዝነበረካ ሕብረት እንታይ ይገብሮ? ይፈልዮ እምበር ኣምላኽ ፍቕሪ እዩ። ኣሜን። ኣምላኽ የፍቅረኒ እዩ፣ ኣምላኽ የፍቅረኪ እዩ። ከም ዘለኽ እዮ ከም ዝኾንካ ኹን የፍቅረካ እዩ። ፍቕሪ ውዳን እዩ ንዘለዓለም። ውሉድ ኣምላኽ ኢኻ፣ ውሉድ ኣምላኽ ኢኺ። ኢየሱስ ክርስቶስ ጎይታ እዩ። ስለዚ እንታይ ዝብል ኣሎ? እቶም ብስጋ ዘለዉ ንኣምላኽ ከስምሮ ኣይኮኑን እዮም። ምክንያቱ ኣብ እምነት ኣክት ክገብሩ ስለ ዘይክእሉ እቲ ብስጋ ዘሎ ሰብ፣ ብስጋ ዝነብር ሰብ፣ ብስጋ ዝመላለስ ሰብ ናይ እምነት መንፈስ ኣብ ውሽጢ ክህሉ ኣይክእልን እዩ። ብእምነት ክስጉም ኣይክእልን እዩ። ሓደ ኮ ንኣምላኽ ብዘይ እምነት ከስምሮ ዝኽእል የለን ኢሎ። ንኣምላኽ ነስምረሉ መንገዲ እምነት እያ። ንእምነት ዝቐትላኻ ብስጋ ምንባሪ ሓሳብ ስጋ እዩ። ዳስ ዋይ እንታይ ዝብል ዘሎ? ብስጋ ዘለዉ ንኣምላኽ ከስምሮ ኣይኮነሎምን እዩ። ኣብ ቤት ኣምላኽ እዮም ዘለዉ ግን ንኣምላኽ ከስምሮ ኣይኮነሎምን። ኢየሱስ ክርስቶስ ጎይታ እዩ። ንኣምላኽ ክብሪ ይኹኖ። ኣነ ግና ንበል ደጊመ ብመንፈስ ናይ መንፈስ ክሓስብን ክመላለስን ዘኽእለኒ ሓይሊ ህይወት ዝህብ መንፈስ ኣብ ውሽጠይ ኣሎ። ብምክንያቱ ንኣምላኽ ከስምሮ እየ ንዘለዓለም። ኣሜን። ኢየሱስ ክርስቶስ ወዲ ኣምላኽ ኣምላኽ ዓብዩ። እቶም ብስጋ ዘለዉ ንኣምላኽ ከስምሮ ኣይኮነሎሚ። ንስኻትኩም ግና መንፈስ ኣምላኽ ሓዲርኩም እንተኣሊስ ብመንፈስ እምበር ብስጋ ኣይኮንኩምን ዘለኹም። ናይ እምነት ቃል እያ። ኣይትቆንጠጥ፣ ኣይትጎድል፣ ኣይትቁረፅ። መንፈስ ኣምላኽ ሓዲርኩም እንተሎስ ብመንፈስ ኣለኹም። ኣሜን። ኣነ ንበል መንፈስ ኣምላኽ ሓዲርኒ ስለ ዘሎ ብመንፈስ እየ ዘለኹ። ሓሳብ መንፈስ እዩ ዘለኒ። ዋይ መንፈስ ኣምላኽ ሓዲርኩም እንተ ኣሉ እዩ ዝብል ዘሎ። ኣብዚ መንፈስ ኣምላኽ ዘይሓደሮ ሰብ የለን። መንፈስ ኣምላኽ ኣብ ውሽጥና ኣሎና ብምክንያቱ ብመንፈስ ኣለና። ኣሜን። ወይ ኣነስ ኣታ ኢየሱስ ክርስቶስ ብግብሪ ይኮነን ስኒ የስ እምነት ብዘይ ግብሪ ሞት እያ።
ልክ አውጽናሱ እግዚአብሔር ግን ከምዝ ገበርካ ከምዝ አይገበርካ ከምዝ አገበርካ ኢሉ ዝጻባጸብ ናይ ቀበሌ አምላክ አይኮነን ንጉሲታ ዝጻባጸብ አምላክ አይኮነን بخلتات نعيتاباتن السمن تخيكون يسوس سلينا مويتنا نسي زرعيلنا تا نسي زرعيلك نسي تبعتنا نسي حيلنا هاليلويا نعم لك كبري يخنا عبيك سي أبير سلازي نسخاتكم قلنا بمنفس أملا حديركم تقاليو بمنفس مربسك يكونكم من زلهم اتمنفس كرسوس زي بلو قلنا سناتي كوناني لو ክርስቶስ አባኹም እንተአሊ ግና እቲ ስጋ ብሰራሓትያት ሞቲ እቲ መንፈስ ግና ሳላት ጽድቂ እቲ መንፈስ ግና ሳላት ጽድቂ ህይወት እዩ እዚኣኻ ከምታ ዘላታ እቲ መንፈስ ሳላት ጽድቂ ህይወት እዩ እቲ መንፈስ ሳላት ጽድቂ አይናይ ስፒሪት አዋር ስፒሪት መንፈስናና ሳላት በክርስቶስ ይስተኻፍለና ጽድቂ መንፈስካስ ህይወት ህይወት አለው ይሆንኩን ዝበለለሁ በገዛ ራሱስ ህይወት አታ አሜን ዶ ስማዕ ኮለች እቲ መንፈስክስ በዓሉስ ህይወት እዩ ዘመንጩ ነገር አለው ካመን ዝተደዓለ ካብቲ አውሽታ ሐሳቶ ናይ ክርስቶስ ኢየሱስ ጽድቂ ካብቲ አውሽታ ሐዘሎ ናይ ክርስቶስ ኢየሱስ መንፈስ ኢየሱስ ኮይታይ ኢየሱስ ክርስቶስ ተዛሪቦ እዘን አነዘ ነብረኩም ዘለኹ ቃላት መንፈሴን ህይወቴን ካብከብኩም ባይዝ አመን ዘበለ ጠመተሎ ይምጻሐኩም ሩባታት ማ ህይወት ኩዕዙ ኢየሱስ ኮይታይ ኢየሱስ ክርስቶስ አውስጥና ስለስተቀበልና ክርስቶስ አባና ስለዘሎ መንፈስ ክርስቶስ አውስጥና ስለዘሎ መንፈስናስ ህይወት ኮይኒ ላይፍ ንብዙሓት ንህይወት ዝኸውን ላይፍ ንብዙሓት ንፈውስ ዝኸውን ላይፍ ህይወት አሜን አታ አሜን ዶ ስለዚህ ኢየሱስ ክርስቶስ ኢየሱስ ክርስቶስ ህይወት አለው አባኻ ህይወት አለው በመን በክርስቶስ ኢየሱስ ከምቡ በደጊመ ኢየሱስ ጎይታይ እቲ መንፈስ ግና ሳላት ጽድቂ ህይወት ክርስቶስ አባሃትኩም እንተአሊ ግና ክርስቶስ አባሃትኩም እንተአሊ ግና ክርስቶስ አባሃትኩም እንተአሊ ግና ከዶግሜ ክርስቶስ አባሃትኩም እንተአሊ ግና መሊሳ ከዶግሜ ክርስቶስ አባሃትኩም እንተአሊ ግና እቲ መንፈስ ሳላት ጽድቂ ህይወት እዩ እቲ መንፈስ ሳላት ጽድቂ ህይወት እዩ ህይወት ጽርና ኢና ንኸይድልና ላይፍ what kind of life ናይ እግዚአብሔር ህይወት ናይ ክርስቶስ ኢየሱስ ህይወት ዘወ ኢየሱስ ክርስቶስ ጎይታይ እዛ ላይፍ እዚያ ውስጥና አለ ንመንፈስና ቀይራቶ ካባሃዙ ምንጭ ህይወት አለ አታሎ አሜን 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 ካባሃዙ ምንጭ ህይወት አለ በክዳን ከዝወጽ ህይወት አለ በላት ብልሳን ከዝወጽ ህይወት አለ ንበረኸ ዝኸውን ህይወት አለ ንፈውስ ዝኸውን ውስጥኻ ህይወት አለ your spirit is life your spirit is life ታ መንፈስካ ህይወት መንፈሰ ህይወት እዩ አውሽጠይ ዘሎ መንፈሰ ህይወት እዩ እቲ መንፈስቲ I am አነ ከንብል ከለና ናይቲ መንፈስ መንነት ነዚ ስጋ ዝናኦ ዘኦምሮ እዚ ይኮንትሮል ይገብሮ ሽዑ ካብ ከናፍርካ ጥዑም ቃል ይወፅእ ንበረኸ ዝኸውን ንፈውስ ዝኸውን አሜን እዚ ግን already it is done ኖምጾ ዘይኮነስ already በክርስቶስ ኢየሱስ ተፈጺሙ እዩ መንፈስና ህይወት እዩ እቲ መንፈስ ግና ሳላት ጽድቂ እንታዩ ህይወት እዩ እቲ ስጋኸ ሞት ኢሎ ብሰራሕትያ ስጋዚ ብምኽንያት አዳማዊ ነገር ታዩ ሞት እዩ እቲ ስፒሪት ግን ብምኽንያት ክርስቶስ ኢየሱስ በሳላ ክርስቶስ ኢየሱስ ተመንፈስ እንታይ ህይወት መንፈስካ ህይወት you are blessed ኖርማል ሰብ አይኮንካ you are ሱፐርማን እዛ ኣብ ቴሌቪዥን ንሪኦ ፊልም ንሪኦ ዝነፍር አይኮነን ኢየሱስ ጎይታ አሜን ንሱ ይኮነን you are ሱፐርማን ዲቫይን ስፒሪት ዘለካ ዲቫይን ላይፍ ዘለካ ሱፐርማን ስኻይኻ ብሉጽ ሰብ ማለት እዩ ብሉጽ ማን ይብሉጽ ገብረካ ዘሎ መንፈስ ክርስቶስ ውሽጥኻ ስለ ዘሎ አሜን አነ ብሉጽ የስከንበል
መንፈስ ክርስቶስ አውስተይ ስለዘሎ አነ ብሉጽ ሃሌሉያ ንኣምላክ ክብሪ ይኹን ነው ስለዚህ ኢየሱስ ክርስቶስ ናብቲ ተቕሳሕል ከይከሎ እቲ ኣብ ክርስቶስ እዩ ዘሎ ሕጊ መንፈስ ህይወት ስለዚህ እዚ መንፈስ እዚ ላይፍ ጊቪንግ ስፒሪት ኣብ ክርስቶስ እዩ ዘሎ ኣብ ስም ኢየሱስ እዩ ዘሎ እግዚአብሔር ንስም ኢየሱስ ንስም ሓፈሻው ንስም ይግደሰሉ ሓፈሻው ንስም እግዚአብሔር ንስም ዘበለ እንታይ ይገብረሉ ይግደሰሉ እዩ አሜን ሓታ ንስም ይግደሰሉ እግዚአብሔር ኢየሱስ ጎይታይ ንስም ይግደስ እዩ ክንረኢና ኣብ ዘፍጥረት ምዕራፍ 17 ዘፍጥረት ምዕራፍ 17 ኣብ ጥቕሲ 5 እግዚአብሔር ዘፍጥረት 17 ጥቕሲ 5 እንታይ ኢሉ ተዛሪቦና አብርሃም ከሎ ካብ ሎሚ አብርሃም ዘይኮነስ እንታይ ክትበሃል ኢኻ አብርሃም እንታይ ማለት እዩ the father of multitude ኣቦ ብዙሓት ስለዚ አብርሃም ክበሃል ከሎ ስኒ እንታይ ማለት እዩ ኣቦ ብዙሓት ዝብል መንፈስ ኣብትስሙሎ ኣታ ኣሜን ክሰምዕ ኣቦ ብዙሓት ዝብል ስፒሪት ኣቦ ብዙሓት ዝብል ስፒሪት ኣቦ ብዙሓት ዝብል መንፈስ ቅባት ኣበይ ኣሎ ኣብ አብርሃም ተወቂጡሎ ስለዚ አብርሃም ክጽዋዕ ከሎ በአብርሃም ዘይኮነ አብርሃም ክበሃል ከሎ ኣብቲ ስም እንታይ ዝብል መንፈስ ኣሎ ኣቦ ብዙሓት ኢኻ ስለዚ ንሱ እንታይ ኮይኑ ኣብ ህይወት አብርሃም ከዓ ተፈጺሙ ዛስዋዩ እግዚአብሔር ብዘይ ምክንያት ሞንታይ ኣለዎ አብርሃም ከሎ ስታይ ክገብሮ ይኽእል እንዴ ወይ ይኽእል ግን እግዚአብሔር ናይ ፕሪንሲፕል ኣምላክ አሜን ኢየሱስ ጎይታይ ምክንያቱ ምስራሕ ምክንያቱ እንታይ ያለና ስም ባህሪ ስም መንነት ስም ስራሕ እንታይ ይገብር ናይ ሓደ ሰብ ይውክል ይገልጽ ካብ ኮነ እግዚአብሔር ነብርሃም ኣቦ ብዙሓት ክገብሮ እንድሕር ኮይኑ ብኣቦ ሓደ ወይ ከዓ ብአብርሃም እቲ ኣቦ ብዙሓት ኣይከይኒ ማች ኣይገብርኒ አሜን ስለዚ ድማ እግዚአብሔር ሽሙ ቀይሮለኒ ምክንያቱ ምስርሐይ ምእንቲ ክኸይድ ስለዚ ክጽዋዕ ከሎ ኣቦ ብዙሓት ክሳብ 25 ዓመት እንታይ ተባሂሉ ተፀውዑ ኣቦ ብዙሓት እንዳተባሃለ ተፀውዑ ኢየሱስ ጎይታ ንኣምላክ ክብሪ ይኹን ነው ካልእ መን ኣለና ያዕቆብ ኣብ ዘፍጥረት 32:28 ዘፍጥረት 32:28 ምስ ኣምላኽን ምስ ሰብን ተቃሊስካ ስዒርካ ኢኻ እሞ ደጊም ያዕቆብ ዘይኮነ ስምካስ እስራኤል ኢኻ ኢልዎ ኣታ ኣሜን ዶ ኣሜን ዶ እስራኤል ኢኻ ኢልዎ እስራኤል ማታ ጋድ ፕሪቬይልድ እግዚአብሔር ነገሰ ተዓወተ ገለ ዝብል ቃል እዩ ዘለዎ እግዚአብሔር ነገሰ እግዚአብሔር ተስፋፍሐ እግዚአብሔር በዝሐ እግዚአብሔር ነገሰ ስለዚ እስራኤል ክበሃል ከሎስ እግዚአብሔር ነገሰ ዋው ሃሌሉያ ኣብቲ እስራኤል ዝብል ስም እንታይ ኣሎ እግዚአብሔር ነገሰ እግዚአብሔር በዝሐ እግዚአብሔር ሰዓረ ዝብል መንፈስ ኣሎ ኣብቲ ሽም አሜን ዛስዋዩ እግዚአብሔር ንያዕቆብ እንታይ ገይርዎ ሽሙ ቀይረሎ ምስሩሕ ምእንቲ ክኸይድ እግዚአብሔር ኣብ ሽም ይግደስ ኣብ ዘሁልቂ ምዕራፍ 13 ዘሁልቂ ምዕራፍ 13 ጥቕሲ 16 ከዓ ሆሼዓ ነበረ ናብ መን ተቐይሩ ኢያሱ ሙሴ ይቀይረሉ ምክንያቱ ምስሩሕ ምእንቲ ክኸይድ ሆሼዓ ማለት መድሓን ማለት እዩ ክልቲኡ ትርጉም ተመሳሳይ ሆሴ ማለት እዩ ክልቲኡ ትርጉምስ ሓደይ ምድሓን ተመሳሳሊ ኢያሱ ግን ፍልይ ጆሹዋ ግን ፍልይ ዝበለ ስም እንታይ እያ እንድሕር ኢልካ ጀሆቫ ኢዝ ሳልቬሽን ስለ ዝኾነ ትርጉሙ እግዚአብሔር መድሓኒ እዩ ሙሉእ ስም ኢየሱስ ክርስቶስ ጎይታ እዩ ስለዚ ኢያሱ ክብል ከሎ እግዚአብሔር መድሓኒ እዩ ሃሌሉያ ስለዚ ጆሹዋ ኢያሱ ንእስራኤላውያን መሪሑ በቲ ዘለዎ ስም ምክንያት ኣታ እግዚአብሔር ስቕኢሉ ይኮነ ስም ቀይሩሉ ኣብ ስም ይግደስ እዩ ኣብቲ ሽም ስም ስፒሪት ኣሎ እግዚአብሔር የድሕኒ እግዚአብሔር መድሓኒ ዝብል ቅብኣት ኣሎ መንፈስ ኣሎ ስለዚ እዩ ኢያሱ ፍጹም ዘይከኣል ዝነበረ ኣብ ኩናት መድሓኒ ኮይኑዎም ንእስራኤላውያን እንታይ ኮይኑ መሪሕዎም ናብታ ማዓርን ፀባን ተውሕዝ ቦታ ኣትዩ አሜን ኢየሱስ ክርስቶስ ጎይታ
ስለዚህ እግዚአብሔር ኣብ ስም እንታይ ይገብር እዩ ይግደስ እዩ ንኣምላክ ክብሪ ይኹን ነው ምክንያቱ ኣብቲ ሽም መንፈስ ስለ ዘሎ ሳውል ነበረ ጳውሎስ ስምዖን ነበረ ጴጥሮስ ኣብ ሽም እንታይ ይገብር እግዚአብሔር ይግደስ እዩ ንምንታይ ኣብኡ ስፒሪት ኣሎ ዘቐሙጦ ስፒሪት ኣሎ ካብዞም ኩሎም ዓስማት ዝበለፀ ስም ከብ ዝበለ ስም ግን ናይ ኢየሱስ ክርስቶስ ስም ይታ ኣሜን ኣብዚ ስም እዚ እንታይ ተፂሩሎ እንታይ ኣትዩሎ እንታይ ኣብኡ ዳውንሎድ ኮይኑሎ እንድሕር ኢልናዮ ብዘሎ ምልኣት መለኮት ናይ እግዚኣብሔር ኣብዚ ስም ኣሎ ኣሜን ኢየሱስ ክርስቶስ ጎይታ እዩ ንኣምላክ ክብሪ ይኹን ነው ኣበይ ኣሎ ኣብቲ ስም ክርስቶስ ኢየሱስ ስለዚህ ህይወት ዝህብ መንፈስ ኣብ ናይ ኢየሱስ ክርስቶስ ስም ኣሎ ሕጊ መንፈስ ህይወት እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት ኣብ ክርስቶስ ኢየሱስ ዘሎ ኣብ ስሙ ዘሎ ሕጊ መንፈስ ህይወት ህይወት ዝህብ መንፈስ እዩ ዝብለሉ ስለዚህ ኢየሱስ ኢልካ ክትፅውዖ ከለኻስ ኣብኡ ህይወት ዝህብ መንፈስ ምስ ይወፅ ረዲት ይገብር እዩ ኣታ ኣሜን እታ ኢየሱስ ጎይታ እዩ ንኣምላክ ክብሪ ይኹን ነው ዋው ኣታ ስም ኢየሱስ ዓብዩ ስም ኢየሱስ ዓብዩ ስለዚያ ዘማሪት ክዝምር ከላ እንታይ ዝበለት እዚ ተረዲዋ ክኸውን ይኽእል እዩ እዚ ተረዲዋ ክኸውን ይኽእል እዩ ኣቤላ ያ ሶሪ ኢየሱስ ክርስቶስ ካብ ኩሉ ስም ዝበለፀ ስም ኣለዎ ኣታ ኣሜን ዶ ምክንያቱ ኣብዚ ስም እዚ እንታይ ኣሎ ህይወት ዝህብ መንፈስ ህይወት ዝህብ መንፈስ ኣብ ሕማም ኣቲ ህይወት ዝህብ ኣብ ማእሰርቲ ኣቲ ህይወት ዝህብ ኣብ ኩነት ኣቲ ህይወት ዝህብ ነገራት ዝቕይር ዘየለና ብህሉ ዘመፅእ ናይ ኢየሱስ ክርስቶስ ስም ኣብኡ እንታይ ኣሎ ህይወት ዝህብ መንፈስ ኣሎ ኣታ ኣሜን ዶ ነዚ ስለ ዝተረድአት እያ ሓፍትና ከምዚ ኢላ ጀሚራ ይስማዕ ኣሎ ድዩ ያ ወላ ዓለ يلا نتعلم نسمك مملسة يسوس لك عافي عايفلو نسمك يسوس ويتاي كاجيما يسوس لك كعافي عايفلو نسمك يكاجيما يسوس لك آمين بلقيليو سوعت حالك زي الوسيل ኢየሱስ ይብለካ አባፈይ አይፈሎኒ ኢየሱስ ክርስቶስ ጎይታ እዩ ነዚ ስለ ዝተረደዳት ኣይትብለላ ካብ ኣፈይ ኣይፈልዮን የስምካ ክትዕንቀፍ ኢየሱስ ከተገልግል ኢየሱስ ደው ክትብል ኢየሱስ ክትዓይ ኢየሱስ ካትሳራቦ ሻራላባ እንታ ኣታ ናይ ኢየሱስ ክርስቶስ ስም ሓያል እዩ ናይ ኢየሱስ ክርስቶስ ስም ብሉፅ እዩ ካባፈይ ኣይፈልዮን ስምካ መመሊሰ ኢየሱስ ብለካ ካባፈይ ኣይፈልዮን ስምካ ደጋጊመ ኢየሱስ ብለካ ካብ ኣፈይ ኣይፈልዮን ስምካ መመሊሰ ኢየሱስ ብለካ ካብ ኣፈይ ኣይፈልዮን ስምካ ደጋጊመ
ኢየሱስ ኢየሱስ ክርስቶስ ጎይታይ አሜን ናምላ ክብሪ ይሁን ነው ዘማሪት ኣብዚ ከም ዘላ ረሲዕ ፀኒሕታ ዝምረልና ያሳብ ዝለለና ጎይታ ይባርክ ናምላ ክብሪ ይሁን ነው ስም ኢየሱስ ክርስቶስ ካብ ስም አብርሃም ይዓቢ ካብ ስም እስራኤል ይዓቢ ካብ ስም ሰሎሞን ይዓቢ ካብ ስም ጳውሎስ ይዓቢ ካብ ማንም ስም ልዕል ዝበለ ስም እዩ ምክንያቱ ብዘሎ ምልኣት መለኮት ዝሓቆፎ ስም እዩ ህይወት ዝህብ መንፈስ ዘለዎ ስም እዩ ኢየሱስ ሃሌሉያ ስም ኢየሱስ ክርስቶስ ኣብ ከናፍርና ህይወት ዝህብ መንፈስ እዩ ኣታ ኣሜን ዶ ስም ኢየሱስ ክርስቶስ ኣብ ከናፍርና ህይወት ዝህብ መንፈስ እዩ ማካቶሮላ ባጃ ኣብ ናይ ኢየሱስ ክርስቶስ ስም ህይወት ዝህብ መንፈስ ኣሎ ፕሊዝ ኢየሱስ ክርስቶስ ስሙ ክንጽውዖ ስሙ ክንብሎ ከለና ኣብዚ ስም እዚ ፓወር አሎ ምክንያቱ ህይወት ዝህብ መንፈስ ስለ ዘለዎ ህይወት ዝህብ መንፈስ ስለ ዝሓቆፈ ኢየሱስ ክርስቶስ ጎይታ እዩ ስሙ ናይ ኢየሱስ ክርስቶስ ስም ሰለስተ ነገር ክጠቅስ የቦ ክንውዲና እንጸሊና ስሙ ካብ ናይ ኃጢአት ማዕሰርቲ ይፈትሕ ስሙ ካብ ናይ ኃጢአት ማዕሰርቲ ይፈትሕ ኣብ ግብረ ሐዋርያት 10:43 ግብረ ሐዋርያት 10:43 እንታይ ይብል ንጹር ቃል ተዛሪብሎ ደስ ዘብል 10:43 እንታይ ኢሉ ብኡዝኣምን ዘበለ ብስሙ ሕድገት ኃጢአት ከም ዝረክብ ኩሎም ነቢያት እንታይ ገብርሎ ይምስክሩ ኣለው ዝኣምን ዘበለ ብመን ብክርስቶስ ኢየሱስ ዝኣምን ዘበለ ብስሙ ሕድገት ኃጢአት ሕድገት ትብል ቃል ብኻልእ ትርጉም ክንሪኣ ከለና እንታይ ትብል remission release from bondage sin እትወላ release from bondage of sin ካብ ናይ ኃጢአት ማእሰርቲ ሓራ ይገብር ካብ ናይ ኃጢአት ማእሰርቲ ይፈትሕ ካብ ናይ ኃጢአት ማእሰርቲ የናግፍ መን ናይ ኢየሱስ ክርስቶስ ስም ኣታኣሜን ዶ ቦንደጅ ዝብል ዘለኹ እቲ ምስ ኣምላኽ ዘለና ዝነበረና ናብ ኣምላኽ ንኸይንቐርብ ዝኽልክለና ዝነበረ ኣይኮነን ንሱ ሓንሳእን ሓዋሩ ብክርስቶስ ኢየሱስ ተወቂዑ ኣብ ምምልላስና ቦንደጅ ዝብል ዘሎ ማእሰርቲ ናይ ኃጢአት ማእሰርቲ ዓሌታዊ መንፈስ ይኹን ብዝለመድካዮ ዝመፀ ይኹን ዝኾነ ይኹን ማእሰርቲ ናይ ስሙ ሓይሊ ነዚ ይበትኮ ኢየሱስ ይብል ኣሎ ካብ ናይ ኃጢአት ማእሰርቲ ኢየሱስ ኣታ ኣሜን ዶ ኣታ ስሙ ህይወት ኣለዎ ካብ ናይ ኃጢአት ማእሰርቲ እንታይ ይገብር የናግፍ ብስሙ ሕድገት ኃጢአት ካብ ናይ ኃጢአት ማእሰርቲ release bondage from the bondage of sin ኢየሱስ ክርስቶስ ንዘለዓለም ጎይታ እዩ ካልኣይ ስሙ ካብ ሕማም ይሕዊ ኣብ ኣለና ግብረ ሐዋርያት 3:16 ነዚ ትርእይዎ ዘለኹም ሰብኣይ ብስሙ ምእማን ስሙ ሙሉእ ጥዕና ሃበቶ ስሙ ሙሉእ ጥዕና ሂቦ ኣብ ስሙ ህይወት ዝህብ መንፈስ ስለ ዘሎ እዩ ኣሜን ሃታ ኣሜን ኢየሱስ ክርስቶስ ጎይታ እዩ እቲ ሳልሳይ ካብ ናይ ጸልማት ማእሰርቲ ይፈትሕ ካብ ናይ ኣጋንንታዊ ማእሰርቲ የናግፍ ማሪቆስ ምዕራፍ 16 ኣለና ብስመይ ታኽትገብሩ ኣጋንንቲ ታኽትገብሩ ከተውፅኡ ምክንያቱ ኣብ ስም ኢየሱስ ህይወት ዝህብ መንፈስ ኣሎ መናፍስቲ ነዚ ህይወት ዝህብ መንፈስ እንታይ ገብርዎን እዮም ኣንጻር እዮም ምስ ህይወት ኣንጻር እዮም ንሶም ስለዚ ስም ኢየሱስ ክጽዋዕ ከሎ ፓወር ስለ ዘለዎ ህይወት ዝህብ መንፈስ ስለ ዘሎ ኣብቲ ሰብ ኣትዩ ነቲ ኣብ ውሽጢ ዘሎ መንፈስ ጎርጊሩ የውፅኦ ኣታ ኣሜን ዶ ናይ ስሙ ሓይሊ እዚ ኢየሱስ ክርስቶስ ጎይታ እዩ ስለዚ ኢየሱስ ህይወት ዝህብ መንፈስ ኣለዎ ኣብ ኢየሱስ ህይወት ዝህብ መንፈስ ኣሎ መጀመርያ ንዓይ ህይወት ይበኒ ድሕሪ ካባይ ሓሊፉ ንብዙሓት ህይወት ይህብ
አሜን አሜን ዶ ኢየሱስ ክርስቶስ ጎይታይ ስም ኢየሱስ ክርስቶስ ኣብ ዝጸዋዕናሉ ዘበለ ፕሊዝ ሓደ ምርዳእ እግዚአብሔር ይደልሎ ፍልጠት ጥራይ ዘይኮነስ ምርዳእ ፍልጠት ጥራይ ኮነን አንደርስታንዲንግ ኢየሱስ ክርስቶስ ምሳኸሎ ናይ ስሙ ኃይሊ ዝቃወመ የለን ናይ ስሙ ኃይሊ ዝቃወመ አካል የለን ስለዚህ ስሙ ተቀቢልና ያለና ስሙ አውሽጥና አለ ስሙ ወሪስና ያለና ስሙ አውሽጥና አትይሎ አታ አሜን ክሰምዕ ናይ ስሙ ኃይሊ አውሽጥና አለ ናይ ስሙ ኃይሊ አውሽጥና አለ ስለዚህ እዚ ናይ ስሙ ኃይሊ አውሽጥና ዘሎ ናይ ስሙ ኃይሊ ድሕር ተረዲእናዮ ህይወት መንፈስ አውሽጣ ያለ አባ ያለ ድሕሪና ምንጋፋው ስባይ ዝጀመር ምጽራይ ባይ ዝጀመር አታ አሜን ዶ ክብርን ኢየሱስ ክርስቶስ ይሁን እዚ ስምዚ አውሽጥና ግደለዎ ግደ አለዎ ሃሌሉያ ነዚ ስምስ አውሽጥ አሎ ይልዛምንስከ ኢዱ ሓፈት አሎ ይልዛምን ና ኢየሱስ ክርስቶስ ስም ና ኢየሱስ ክርስቶስ ኃይሊ ኢየሱስ ክርስቶስ መንፈሱ አውሽጠይ አሎ ይልዛምን ስለዚህ ብምክንያት እዚ ስምዚ ንስኻ ሓራኢኻ ብምክንያት እዚ ስምዚ ምክንያቱ ህይወት ዝህብ መንፈስ እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት ካብቲ ሕጊ ኃጢአትን ሞትን ሓራ ከውፅአኒ እዩ ሓቂ ሓሶት ከውፅአና ይኮነን አውፅኢና እዩ አሜን አውፅኢና እዩ ሓራ ወፂና ኢና ንጽባሕ ድሕሪ ጽባሕ ኣይኮነን ድሮ ተፈጺሙ ኣታ ሓራ ወፂኺ ኢኺ ኣታ ርእስኻ ተድንለሉ ጊዜ ይኮነን ሕጂ ኃጢአት ክሲ ርእስና ዘጎበጠና ጊዜ ያክል ሕጂ ቀናበል ኢየሱስ ጎይታ እዩ ሓራ ኢኻ ህይወት ዝህብ መንፈስ ሓራ ውፅኢካ እዩ ህይወት ዝህብ መንፈስ ሓራ ውፅኢካ እዩ ሓራ ኢኻ ስኻ ሓርነት ከአውጅ ሓራ ኢኺ ሓርነት ከአውጂ ሓራ ኢና ሓርነትና ንአውጆ ኢየሱስ ክርስቶስ ጎይታ እዩ ስለዚ ዝኾነ በዝን ዝተናኸፍ እንተመፀ ዘወርበል ንበሎ ኢየሱስ ጎይታ እዩ ኣነ ሓራይ ዘወርበል በሎ ኣነ ሓራይ ተኣነ ካብ ቅድመይ ንበሎ ኣነ ሓራይ በዚ ክጎትት ተመፂ በዚ ክደፍእ ተመፂ እንታይ ትገብር ኣለኻ ኣነ ሓራይ ኣይትራኽበንን ኢኻ እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት ዝህብ መንፈስ ሓራ ውፅኢኒ እዩ ካሶራባ ጃላባንታ ሓራ ውፅኢና ካብ ሓጢአት ሓራ ውፅኢና ካብ ሕማም ዘበለ ሓራ ውፅኢና ካብ ማእሰርቲ ዘበለ ክእውጅ ኢየሱስ ክርስቶስ ጎይታ እዩ እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት ብሽም ኢየሱስ ክርስቶስ ሕጂ ኣብ ጥዕናና ይዕየይ ይብላ ኣሎ በኢየሱስ ስም ይዕየይ በኢየሱስ ስም ንፈውሲ ይዕየይ በኢየሱስ ስም ንፈውሲ ይዕየይ እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት ዝህብ መንፈስ ብሽም ኢየሱስ ክርስቶስ መንፈስ ቅዱስ በኢየሱስ ስም ኣብ ጥዕናና ይዕየይ ኣብ ደምና ይዕየይ ኣብ ደምና ይዕየይ ኣብ ጨጎራና ይዕየይ ኣብ ማዓንጣና ይዕየይ ኣብ ኮላሊትና ይዕየይ በኢየሱስ ስም ንጥዕናና ይዕየይ ይብላ ኣለኹ በኢየሱስ ስም ንፈውስና ይዕየይ ኢየሱስ ይብላ ኣለኹ ኢየሱስ ህይወት ዝህብ መንፈስ ዘለዎ ስም ኣብ ጥዕናና ይጽዋዕ ኣለኹ ራይት ናው ኣብ ጥዕናና ይጽዋዕ ኣለኹ በኢየሱስ ስም ኣብ ዝመላለሰና ዘበለ ይጽዋዕ ኣለኹ ኣብ ዝመላለሰና ዘበለኒ ኃጢአት ኮንሽስ በኢየሱስ ስም ህይወት ዝህብ መንፈስ ናይ ኢየሱስ ክርስቶስ ስም ይጽዋዕ ኣለኹ በኢየሱስ ስም መውፃእ ይኹን ፈውሲ ይኹን ፕሮድ አካሳ ናጸለና ኢየሱስ ጎይታ ናጸለና እስከ ካብ ዘለና ሓፊልና ክንጸልይና ሓፍትና ናዘመረት እዛ መዝሙር እዚኣ በዚ ስም እዚ
الناس زمرت كتمرحنا اسك حدا ነገር ከነሳራ ስለና ኢየሱስ ክርስቶስ ጎይታዩ ህይወት ዝህብ መንፈስ አባይ አለው በዚህ ህይወት ዝህብ መንፈስ አነ ሐራ ወጽህ በዚህ ህይወት ዝህብ መንፈስ አነ ወጽህ በዚህ ህይወት ዝህብ መንፈስ አነ ተናጊፈ አነ ሐራ ሆይነ አነ ወጽህ በዚህ ህይወት ዝህብ መንፈስ እና ዘመረት ፓኮራ ባሻ ካላቫንታ ካባፈይ አይፈልዮን ስምካ ናስተንተና نحسبنا ኢየሱስ ይብለካ نحسبنا ካባፈይ نحسبنا አይፈልዮን ስምካ ህይወትህ መንፈስ አውሽ ተኽሎ ደጋጊመ በኢየሱስም ሕጂ ፈውሲ በኢየሱስም ሕጂ ምንጋት በኢየሱስም ሕጂ ምስጋር በኢየሱስም ሕጂ ምንቕራሕ በኢየሱስም ሕጂ ቅንዓት መመልሰ ኢየሱስ ብለካ ይኹን ካባፈይ ናይ ሱማ ሓይሊ ናይ ኢየሱስ ክርስቶስ ናይ ሱማ ሓይሊ ህይወት ዝህብ መንፈስ ዘለዎ ስም ህይወት ዝህብ መንፈስ ዘለዎ ስም ህይወት ዝህብ መንፈስ ዘለዎ ስም ኣይፈልዮን ስምካ መንፈስ ቅዱስ ነዚ ስም እዚ መመልሰ ሕጂ ኢየሱስ ኣብ ህይወቴና ብህይወት ሕዋተይ ኣብ ጥዕናይና ኣብ ጥዕና ሕዋተይ ኣብ ጉዳይና ብሽም ኢየሱስ ረዲስ መንፈስ ቅዱስ ደጋጊመ ናይ ኢየሱስ ክርስቶስ ናይ ስም ሓይሊ እቲ ኣብ ኢየሱስ ክርስቶስ ዘሎ ህይወት ዝህብ መንፈስ ቅዱስ أو حزو منفس قدس بيسوس كريستوس زي من وسم يا كاتا وعوي إليه كرابو شرابا تحاجركو زي من وسم يسوس زي من وسم أوافي نزمره كنزمره دسيلنا مس كريستوس كونكت نغبرنا مستسم كونكت نغبرنا تعالو بزن شكرن حجي كن انا كابزي هيوز منفس استلعل كاب ابز سمز زلو هيوز منفس استلعل انا كابلو محراوصي انا كابلو متفوسي انا كابلو نصا وصينا بلنا نحسنا نسمز بقى يفولني برودا كاسارا بوجي كاسا مملسا ኢየሱስ ብለካ ካባፈይ አይፈልዮን ስምካ ደጋጊመ ኢየሱስ ብለካ ካባፈይ አይፈልዮን ስምካ መመልሰ ኢየሱስ ብለካ ካባፈይ አይፈልዮን ስምካ ደጋጊመ ኢየሱስ ክርስቶስ ጎይታይ ንኣምላክ ክብሪ ይኹን ነው እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት ዝህብ መንፈስ በዚ መንፈስ እዚ ሓራ ወፂኻ ኢኻ በዚ መንፈስ እዚ ሓራ ወፂኻ ኢኻ በዚ መንፈስ እዚ ተፈቲሕኻ ኢኻ በዚ መንፈስ እዚ ተፈቲሐ በዚ መንፈስ እዚ ተናጊፈ ኣለኹ በዚ መንፈስ እዚ ነፃ ወፂ ኣለኹ በዚ መንፈስ እዚ ተፈዊሰ ኣለኹ ተፈዊስካ ኣለኻ እዚ ህይወት ዝህብ መንፈስ ፈዊስና ኣሎ ፈፈዊስና ኣሎ ተፈዊሰ ዝብል ሰብ ተፈዊሰ ዝብል ሰብ ተናጊፈ ዝብል ሰብ ሓራ ወፂ ዝብል ሰብ ሓራ ወፂ ዝብል ሰብ ሓራ ወፂ ዝብል ሰብ بمخنيات زي أبي يسوع كريستوس زلوا حقي منفس هيوت زهم منفس أنا حراوزي أب كنافرك هياوي زي هيوت زهم منفس نا يسوع كريستوس سم أب كنافرك هياوي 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 هيوت زهم منفس أب كنافرك هياوي أب لسانك هياوي أب لسانك هياوي أب لسانك هياوي أتاياوي يفوزيو يزننيو يساقريو يتنانعيو هو زهم منفس أباغ هياوي أباغ هياوي أباغ هياوي أباغ هياوي أباغ هياوي أباغ هياوي
بسمي زأمن زبلة بسمي إلوه سلز سمز عبها سلز الله نسخان زنجرت بقعيها نسخان عيو بقعيها نسخان قلقلت بقعيها نسخان قلقلت بقعتيخي كربو سلاباتا هيوت ذهب منفس قبل عليه خلو نا يسوع كريستوس سم هيوت ذهب منفس أم منفس خلو قبل سانكا هياويو بافي أي فليون اسمك بمليسة يسوع